ቅድሚ ሓደ ዓመት ዝጀመረ ኩናት ሕድሕድ ሱዳን ኣብ መብዛሕትኡ ክፋላት ሃገር ብዝካየዱ ጽዕጽዓት ውግኣት ተሰኒዩ ይቕጽል ኣሎ። ርእሰ ከተማ ካርቱም ሓዊስካ ብዙሓት ናይ ሰላምን ደስታን ቦታታት ዝነበራ ከተማታት ሃገር ሎሚ ብጠቕላላ ዓንየን ናይ ቅድሚ ሓደ ዓመት ምስለን ንምልላይ ኣብ ዘይከኣለሉ ደረጃ በጺሐን ይርከባ። ተኽሲ ደው ንምባል ብዝተፈላለዩ ኣህጉራውያን ተዓዘብቲ ዝቐረበ ጠለብ ንተቓረንቲ ጀነራላት ሱዳን ካብ ኣዕናዊ ተግባራቶም ክመልሶም ኣይከኣለን። ብፍላይ ኣብታ ኲናት ብጻዕቂ ዝካየደላ ዘሎ ርእሰ ከተማ ካርቱም ዝበዝሑ ህንጻታት ዓንዮም ኣህጉራዊ ማዕርፎ ነፈርታ ፈሪሱ ኣገልግሎት ማይን ኤሌክትሪክን ተሓሪምዋ ዋላ እውን በዓል ገንዘብ ዕለታዊ መግቡ ክሽምተሉ ዝኽእል ቀረብ መግቢ ተሳኢንዋ ናይ ቀደም ካርቱም ዝናፍቐት ካልእ ካርቱም ኮይናላ። ንዓመታት ኣብ ትሕቲ ጭቆና ዑመር ሓሰን አልበሽር ዝጸንሑ ሱዳናውያን ዴሞክራሲያዊ ስርዓት ንምትካል ኣብ ታሕሳስ 2018 ነቲ ካብ መወዳእታ 80ታት ኣትሒዙ ነቲ ሃገር ክመርሓ ዝጸንሐ ውልቀ መላኺ ዑመር ሓሰን አልበሽር ድሕሪ ናይ 30 ዓመታት ናይ ስልጣን ጸንሖቱ ኣብ ጎደናታት ብምውጻእ ብሓያል ተቃውሞ ካብ ስልጣኑ ፈንቀልዎ። ኣብቲ እዋን ጸግዒ ህዝቢ መሲሉ ሃገር ንምርግጋእ ብዝብል መምኽኔታ ቦታ ስልጣን አልበሽር ዝተረከበ ወተሃደራዊ ሓይሊ እውን ካብ ህዝቢ ተቐባልነት ኣይረኸበን። ብድሕሪ ብሰላማዊ ሰልፍታት ዝተሰነየ ሓያል ጸቕጢ ህዝቢ ድማ ስልጣኑ ብዝተፈላለዩ ፖለቲካውያን ሓይልታት ሱዳን ክካፈል ብምስማዕ ሓደ መሰጋገሪ መንግስቲ ጣየሰ። ከም ውጥን ናይቲ እዋን እቲ ንጀነራል አልቡርሃን ከም ርእሰ ብሔር ዝቐመጠን ቀዳማይ ሚኒስተር ዓብደላ ሐምዱክ ብዝመርሖ መንግስቲ ዝተዋቐረን መሰጋገሪ መንግስቲ ሱዳን ናብ ዴሞክራሲያዊ ስርዓት ንኽትሰጋገር ባይታ ኸጣጥሕን ክሳብ ንሱ ዝፍጸም ሃገር ብሓደራ ተቐቢሉ ክመርሕን እዩ ነይሩ። እንተኾነ ድሕሪ ናይ 2 ዓመታት ጻንሖት እቲ ወተሃደራዊ ሓይሊ ንሲቪላዊ ቀዳማይ ሚኒስተር ካብ ስልጣኑ ብምዕላው እንደገና ሙሉእ ስልጣን ገበተ። ድሕሪ ዝተገብረ ህዝባውን ኣህጉራውን ጸቕጥታት ሱዳን ናብ ዴሞክራሲያዊ ስርዓት ትሰጋገረሉ በሪ ንምርሓው ዘተታት ጀመረን ቀጸለን። ኣብ መንጎቶም ዘተታት ግን እቶም ከም ፕሬዚደንትን ምክትሉን ኮይኖም ዝተቐመጡ ወተሃደራውያን መራሕቲ ነናቶም ሰራዊት ሒዞም ብውሽጣ ክፈኻኸሩ ጀመሩ። ፕሬዚደንት ዓብዱልፋታሕ አልቡርሃን ዝመርሖ ዋና ሰራዊት ሱዳንን ካብኡ ዘይሰንፍ ሓይልን ዕጥቅን ዘለዎ ምክትል ፕሬዚደንት መሐመድ ሐምዳን ደጋሎ ዝመርሖ ሓይልታት ወሃቢ ህጹጽ ደገፍን ኣብ መንጎ ሓድሕዱ ናይ ዝፈጠሮ ምትፍናን ምኽንያት ካብ ተቃዋሚ ፍሕፍሕ ንላዕሊ ውድድር ኣብ መንጎ መራሕቱ ምንባሩ ይእመን። እቶም ንዓመታት ብሓንሳብ ከም ዝሰርሑ ጥቡቕ ዝምድና ከም ዝነበሮምን ዝንገረሎም ጀነራላት ንኽልቲኦም ዝጠምሮም ታሪኽ እቲ ኣብ ዳርፉር ዝተፈጸመ ወፍሪ እዩ። ኣብቲ እዋን ጃንጃዊት ዝተባህለ ምልሻ መሪሑ አልበሽር ምዱብ ሰራዊቱ ክልእከሉ ዘይደሊ ኣንጻር ኣብ ዳርፉር ዝነበሩ ዕጡቓት ወፍርታት ንምግባር መሪሑ ዝሳተፍ ዝነበረ ሰብ ጀነራል መሐመድ ሐምዳን ደጋሎ ወይ ሑመቲ ነበረ። እቲ ኣብቲ እዋን ብዝፍጽሞም ዝተፈላለዩ ግፍዕታት ስሙ ዝጥቀስ ዕጡቕ ሓይሊ ብዝተፈላለዩ ጥሕሰት ሰብኣዊ መሰላትን ሕጋጋት ኩናትን ክኽሰስ እንከሎ ለኣኺኡ ፕሬዚደንት ነበር አልበሽር እውን ብገበን ጽንተት ተኸሲሱን ተፈሪዱን እዩ። ኣብ 2013 ጃንጃዊት ክበሃል ጸንሐ ናይ ሑመቲ ምልሻ ሓድሽ ስምን ውዳበን ሒዙ ተዋቐረ። ስሙ ሓይልታት ህጹጽ ደገፍ ክበሃል እንከሎ ምስ ሰራዊት ሱዳን ሓቢሩ ዝተፈላለየ ተልእኾታት ክፍጽሙን ተረኣየ። ዘዕበኸዮ ከልቢ ኣይንከስካኽም ዝብሃል ግን ኣብ 2019 እቶም አልበሽር ባዕሉ ናብ ሹመትን ዕቤትን ዘብጽሖም ጀነራላት ስልጣኑ ከዓልዉ ተማኻሩን ተሓባበሩን። ኣብ ፈለማ ቦታ ስልጣን አልበሽር ንምሕላው ከም ዝተንቀሳቐሱ ኣብ እዋን ናዕቢ ኣማኢት ሰላማውያን ዜጋታት ከም ዝቐተሉን ዝንገረሎም እዞም ጀነራላት ጸኒሖም ነቲ ክዕገት ከም ዘይኮነ ዘስተውዓልሉ ቁጣዓ ህዝቢ ሱዳን ምስ ረኣዩ ግን መልክዕ ቀይሮም ኣካል ተቃውሞ ኢና ብምባል ንአልበሽር ካብ ስልጣን ዓልዮም ብምቕፋድ ኣብ ቦታ ስልጣን ተኾየጡ። ካብቲ እዋን ትንኔው ድማ ሓይልታት ህጹጽ ደገፍ ብሓይሊ ዝያዳ ክዓቢ ብስልጣን ዝያዳ ናጽነት ክረክብ ጀመረ። ንሲቪላዊ መንግስቲ እውን ዓልዮም ከም ፕሬዚደንትን ምክትልን ኮይኖም ዝተቐመጡ ጀነራላት ሱዳን ናይ ልቦም ኣብ ልቦም ኣንቢሮም ነቲ ንሱዳን ናብ ዴሞክራሲያዊ ስርዓት ከነሰጋግራ ኢና ዝበለዎ መደብ ንምትግባር ዝተፈላለየ ዘተታት ይካየደሉ ኣብ ዝነበረ እዋን ጉዳይ ሓይልታት ህጹጽ ደገፍ ከም ዛዕባ ክለዓል ግድን እዩ ነይሩ። ሓይልታት ህጹጽ ደገፍ ናብ ሰራዊት ሱዳን ንምጽምባሩ ድማ ከም መደብ ተታሕዘ። ንወትሩ መን ዝያዳ ይሕይል ዝብል ህልኽ ዝጸንሖም እዞም ጀነራላት
ሓይልታት ህጹጽ ደገፍ ናብ ሰራዊት ሱዳን ይጽንበር ኣብ ዝብል ዛዕባ እኳ እንተተሰማምዑ መዓዝ ኣብ ዝብል ሕቶ ግን ክልቲኦም ሓይልታት ተፈላለዩ። ሰራዊት ሱዳን ንሓይልታት ህጹጽ ደገፍ ኣብ ውሽጢ 2 ዓመታት ናብ መሳርዑ ክጽምብሮ ክደልን ከሎ ሓይልታት ህጹጽ ደገፍ ኣይፋል ብውሕዱ ናይ 10 ዓመታት ግዜ ኸድልየኒ እዩ በለ። ብርግጽ ኣብቲ ግዜ እናዓበየን እናደልደለን ዝኸይድ ዝነበረ ሓይሉ ሕመቲ ንሰራዊት ሱዳን ከስግኦ ግድን እዩ ነይሩ። ሓይልታት ህጹጽ ደገፍ ብዘይ ፍቓድ ሰራዊት መንግስቲ ናብ ከተማ ካርቱም ገጾም ይጽግዑ ኣለዉ ብዝብል ዝጀመረ ናይ ክስ ምቅያራትን ናይ ቃላት ኩናትን ዓሪቡ ኣብ መዓልቲ ዒድ 14 ሚያዝያ ጎደናታት ካርቱም ብድምፂ ተኽሲ ተናወፀ። እታ ናይ ፈለማ ጥይት መን ተኰሳ ዝብል ሕቶ ንምምላስ ድማ ኣብ 15 ለካቲት ክልቲኣቶም ሓይልታት ክጠቓቐኑን ሓደ ነቲ ካልእ ንእሱ ቀዲሙ ተኪሱ ኢሎም ክካሰሱን ወዓሉ። ፕሬዚደንታዊ ቤት ጽሕፈት ኣየርፖርትን መንግስታዊ መደበር ቴሌቭዥንን መን ሓዘ ብዝብል ቅድድም ድማ ግጭቶም ናብ ኩናት ይዕሪጎም ቀጸሉ። ሓይሊ ኣየር ኣብ ኢዱ ዝሓዘ ሰራዊት ሱዳን ነቲ ኣብ ማእከል መንበሪ ኣባይቲ ሲቪል ዜጋታት ዝተደኰነ ሰፈራታት ሓይልታት ህጹጽ ደገፍ ንምህራም ናይ ኣየር ደብዳባት ኣካየደ። ክሳብ ሕጂ ኣየር ክዓጥቕ ዘይከኣለ ሓይልታት ህጹጽ ደገፍ ኣብዚ ሕጂ እዋን ሳላ ኢማራት ስራሓት ኢራን ዝኾና ድሮናት ከም ዝዓጠቐን እኹል ጸረ ነፈርቲ ከም ዘለዎን ይሕበር። ኢጋድ፣ ጎረባብቲ ሃገራት፣ ኣፍሪቃዊ ሕብረት፣ ውድብ ሕቡራት ሃገራት፣ ሕቡራት መንግስታት ኣሜሪካ፣ ዓባይ ብሪጣንያን ሕብረት ኤሮጳን ዝኣመሰሉ ኣህጉራውያን ተዓዘብቲ ተኽሲ ደም ንምባል ዝገበርዎ ፈተናታትን ጻዕርታትን ብዘይካቲ ንሓጺር ግዜ ዝግበርን ቀለሙ ከይነቐጸ ዝጣሓስን ጊዜያዊ ስምምዓት ምቁራጽ ተኽሲ ዘላቒ ፍታሕ ከምጽእ ኣይተኻእሎን። ከም ንሰራዊት ሱዳን ደጊፋ ዝቐረበት ግብፅን ንሓይልታት ህጹጽ ደገፍ እትድግፍ ኢማራትን ነዞም ጀነራላት ተዛሪበን ከስመዓ ቀጺዐን ከድመዓ ዝኽእላ እኳ እንተኾና ንሰን ግን ንሱዳን ኣብ ክንዲ ቦታ ሰላም ብኢዶ ዝር ዝዋጋእላ ዓውዲ ኹናት ክቕይራ እየን ሓርየን። ኣብ ዝተፈላለዩ ከባቢታት ናይቲ ሃገር ስዕረት ዘተኣናግድ ዘሎ ሰራዊት ሱዳን ርእሰ ኸተምኡ ናብ ፖርት ሱዳን ቀይሩ ብኣፍሪቃዊ ሕብረትን ኢጋድን ዝቐረበ እማመታት ሰላም ተሓሲሙ ሚኒስትራቱን ጀነራላቱን ሰቒሉ እናውረደ ይርከብ። እዞም ኩሎም ተግባራት ኣልቡርሃን ኣብ ዲፕሎማስያዊ መዳይ ርኡይ ሕፅረት ከም ዘለዎ ዝመርሖ ዘሎ መንግስቲ ድማ ብውሽጣዊ ነቕዓት ከም ዝተመልአን ዝሕብሩ ምልክታት ተገይሮም ይውሰዱ። ኣብዚ ሕጂ እዋን ካብ ካርቱም ወፂኡ ኣብ ዞባታት ሰሜን ዳርፉርን ምዕራፍ ኮርዶፋንን ኣብ ዝካየድ ዘሎ ውግኣት ሓይልታት ህጹጽ ደገፍ ኣብ ከባቢታት ኣልፋሻር ዝተፈላለየ ዓወታት ከመዝግቡ ከለዉ ንሰሜናዊ ዳርፉር ዳርጋ ሙሉእ ብምሉእ ተቆጻጺሮም ንኽልል ሶናር ዳርጋ ኣብ ትሕቲኦም ብምእታው ነታ ኣገዳሲት ርእሰ ከተማ ትኽልል ዝኾነት ከተማ ሶናር ኣብ ሙሉእ ከበባ የእትዮማ ከም ዘለዉ ይፍለጥ። ኣብ ምዕራብ ኮርዶፋን እውን ሰፋሕቲ ከባቢታት ተቆጻጺሮም ነታ ርእሰ ከተማ ናይቲ ዞባ ዝኾነት ኢልፉላ ወኒኖም ኣለዉ። ካብዚ ምትሓስ ክልል ሶናር ዝያዳ ኣገዳስነት ዘለዎ ኮይኑ ምውዳእ ናይታ ክልል ናብ ሓይልታት ህጹጽ ደገፍ ዘይተኣደነ ስትራቴጂካዊ ጠቐሚ ከም ዘለዎ ይግለጽ። ምኽንያቱ ክልል ሶናር ምስ 4 ካልኦት ክልላት ዝዳወብ ብተወሳኺ ምስ ክልተ ሃገራት ማለት ደቡብ ሱዳንን ኢትዮጵያን ዝዋሰንን ብምዃኑ ምቁጽጻር ናይ ዝኽልል ሓይልታት ህጹጽ ደገፍ ካብዘን ክልተ ሃገራት ዘድልዮ ነገራት ክሽሙተሉን ኣጽዋር ከእትወሉን ዘኽእል በሪ ከርሕወሉን ከሎ ምስ ካልኦት 4 ክልላት ትዳወብ ብምዃኑ ድማ እቲ ሓይሊ ናብ ዝደለየ ኣንፈት እናተወንጨፈ ኣብ ልዕሊ ዘን ክልላት መጥቃዕቲ ክካይድ ባይታ ስለ እትህቦን እዩ። ድሮ እውን ሓይልታት ህጹጽ ደገፍ ረኺቦ ዘሎ ዓወት ካብ ኣልማዙም ናይ ደቡብ ሱዳን ነዳድን ኣጽዋርን ከእትወሉ ዝኽእል መስመር ኣውሒሱ ኣሎ። ሓይልታት ህጹጽ ደገፍ ኣብ ዝተቆጻጸሮም ቦታታት ዝተፈላለየ ገበናት ይፍጽም ከም ዘሎ ይሕበር። ኣብ ብዙሓት እቲ ሓይሊ ዝተቆጻጸረን ከተማታት ዝምታን ዓመፅን ንቡር ተርእዮታት ኮይኑ ኣብ ብዙሕ እዋናት ድማ ገበን ጽንተት ዓሌት ይፍጽም ከም ዘሎ ይሕበር። ካብዚ ብዝያዳ ዝጥቀስ እቲ ኣብ ዳርፉር ኣብ ልዕሊቶም ናይ ቀደም ጸላተይ ዝበሎም ቀቢላ ማሳሊት ዝፈጸሞ ጭፍጨፋ እዩ። ድሕሪ ንኸተማ ኢልጀነይና ንምቁጽጻር ዝተኻየደ ብኹናት ኢልጀነይና ዝፍለጥ ውግእ ልዕሊ 1,000 ሰባት ብጅምላ ዝተቐብረሉ ጋስታት ክርከብ እንከሎ ኣብ ጥሪ 2024 ብባይቶ ጸጥታ ውድብ ሕቡራት ሃገራት ዝወፀ ጸብጻብ ከም ዘመልክቶ ንተወለድቲ ማሳሊትን ካልኦት ጸሊም ሕብሪ ቆርበት ዝውንኑ ነበርትን ዕላማ ብዝገበረ መጥቃዕትታት ሓይልታት ህጹጽ ደገፍ ኣብ ኢልጀነይና ጥራይ
ካብ 10 ክሳብ 15 ሽሕ ዝግመቱ ንጹሃን ከም ዘህልቑ ይሕበር። እንተኾነ ሓይልታት ህጹጽ ደገፍ ነዚ ዝቐርብ ክስታት ክነጽግዎን ከለዉ ኣብ ክንዲ ጽንተት ኣይተፈጸመን ምባል እቲ ዝተፈጸመ ህልቂት ቀቢላታት ንሓድሕዶም ብዝወልዕዎ ግጭት ከም ዝተፈጥረ ከእሙኑ ይጽዕሩ። ግጭት ሱዳን ክልቲኦም ወገናት ደጋፎም ንምዕባይ ኣብ ቀቢላውያን መራሕትን ዕጡቓትን ክምርኮሱ ብምጅማሮም እቲ ግጭት እናሰፍሐን ዓሌታዊ መልክዕ እናሓዘን ይኸይድ ከም ዘሎ ዝተፈላለዩ ሓበሬታታት የመልክቱ። ሰራዊት ሱዳን ከም ሚኒሚናውን ሙስጠፋ ጣምቡርን ዝኣመሰሉ ባእታታት ምንቅስቓስ ሓርነት ሱዳን ኣብ ጎኑ ኸሰልፍ እንከሎ ኣብ ክፍላ ሕዳር 2023 ምንቅስቓስ ፍትሕን ማዕርነትን ዝተባህለ ዕጡቕ ሓይሊ እውን ኣብ ጎኒ ሰራዊት ሱዳን ተሰለፈ። ብዘይካዚኦም ብዙሓት ካልኦት ዕጡቓት እውን ኣብ ጎኒ እቲ ሰራዊት ተሰሊፎም ኣለዉ። ተጻራሪኡ ሓይልታት ህጹጽ ደገፍ እውን ምንቅስቓስ ተማዘጁን ካብ ምንቅስቓስ ሓርነት ሱዳን ዝተፈንጨለ ባእታ ዓብደልዓዚዝ ኣልሓሉ ዝመርሖ ክፋልን ኣብ ጎኑ ኣሰሊፉ ኣሎ። እዚኦምን ካልኦትን ዝኣመሰሉ ዕጡቓት ገሊኣቶም ወገን መሪጾም ካልኦት ድማ ንበይኖም ኣብ ኲናት ተሸሚሞም ምህላዎም ጉዳይ ሱዳን ካብ ግጭት ክልተ ጀነራላት ሓሊፉ ዓሌታዊ መልክዕ ዝሓዘን ብዙሓት ተሳተፍቲ ዝጫጭሐን ኲናት ገይርዎ ኣሎ። ምብዛሕ ናይ ተፋለምቲ ወገናት ንመስርሕ ዕርቀ ሰላም ዝተሓላለኸ ንጸጥታ ሱዳንን ዞባ ቃርና ኣፍሪቃን ድማ ንነዊሕ እዋን ዝጸንሕ ስግኣት ክፈጥር ምዃኑ ድማ ኣይጠራጥርን። ብፍላይ ገሊኣቶም ዕጡቓት ኣብ መጻኢ ሱዳን ዝህልዎም መዛተይ ባይታ ከደልድሉ ብምባል ብገዛ ተበግሶኦም ሰፋሕቲ ከባቢታት ክቋጻጸሩ ጀሚሮም ኣለዉ። ከም ሕቡር ሓይሊ ዳርፉርን ምንቅስቓስ ሓርነት ሱዳንን ዝተባህሉ ዕጡቓት ባእታታት ድማ ኣብዚ መስርዕ እዚ ይምደቡ። ሓይልታት ህጹጽ ደገፍ ናብ ዞባ ገዳርፍ ጀሚርዎ ዘሎ መጥቃዕታት ነቲ ክሳብ ሕጂ ካብ ዶባት ኤርትራ ርሒቑ ዝጸንሐ ኲናት ናብ ዶባት ሃገርና ዘምጽእ ስለ ዝኾነ ዝያዳ ኣቓልቦ ዝሓትት እዩ። ኤርትራ ድሮ ብብዝሕቶም ካብ ኲናት ኣምሊጦም ዝመጹ ሱዳናውያን ስደተኛታት ክሽገር ጀሚራ ምህላዋ ይጥቀስ። ንሱዳናውያን ስደተኛታት ዝኸውን መዓስከር ኣይንኸፍትን ዝበለ መንግስቲ ኤርትራ እቶም ስደተኛታት ብነጻ ናብ ኤርትራ ክኣትውን ኣብ ገዛ ሲቪላዊ ህዝቢ ክነብሩን ዝወሰደ ውሳነ ነቶም ተፈናቐልቲ ናብ ዝተፈላለየ ኣደራዕን ሕሰምን ከውድቖም እንከሎ ኣብ መሳጊዳት ዓቂሎምን ንዕለታዊ ቀለቦም ከይተረፈ ብምጽዋት ክነብሩን ገይሩ እዩ። ምስ ግዜ ድማ ብዙሕቶም ስደተኛታት ኣብ ከተማታት ኤርትራ ዝፈጠሮ ጸቕጢ ተራእዩ። ስደተኛታት ሱዳናውያን ፓስፖርት ከይሓዙ ናብ ኣስመራ ከይሓልፉ ከም ዝተኸልከሉን እቶም ፓስፖርት ዘለዎም እውን ኣብ ኣስመራ ንምንባር ዝኽእል እኹል ገንዘብ ከም ዘለዎም ምስ ዘረጋገጹ ጥራይ መእተዊ ፍቓድ ከም ዝወሃቦም ይሕበር። ኣብ ጎረባብቲ ሃገራት ኲናትን ክውላዕ ጣልቃ ምእታው ዝበርሆ ኣብ ዘይጉዳዩ ህይወት ኤርትራውያን መንእሰያት ክኸፍል ድሕር ዘይብል መንግስቲ ኢሳያስ ኣብ ጉዳይ ሱዳን እውን ናይ ዓራቂ ዘይኮነ ናይ ጸያቒ ተራ ንምጽዋት አንቂዱ ከም ዘሎ ይሕበር። ጉሉጽ ዝኾነ ውግንና ነቲ ጀነራል አልቡርሃን ዝመርሖ ሰራዊት ሱዳን ዘርአየ መንግስቲ ኣስመራ ንምብጻሕ ቀዳማይ ሚኒስትር ኢትዮጵያ አብይ አሕመድ ናብ ሱዳን ተኸቲሉ ፈጻሚ ጉዳይ ኤምባሲ ሱዳን ኣብ ኤርትራ ኣምባሳደር ኻልድ ዓባስ ድሕሪ ምብራሩ ምስ አልቡርሃን ኣብ ግጭት ዝኣትወ መሲሉ ተራእዩ እኳ እንተነበረ ብዓርቢ 26 ሓምለ ሓለቓ ስታፍ ሓይሊ ባሕሪ ኤርትራ ኮሎኔል ኣሕመድ መሐመድ ዓሊ ማለት ወዲ ሓሊማ 4 መራኽብ ሓይሊ ባሕሪ ኤርትራ ሒዙ ወተሃደራት ተኸቲሉ ናብ ፖርት ሱዳን ድሕሪ ምብጽሑ ግን ብዙሓት ክግረሙ ግድን ኮይኑ እዚ ብወገን ኤርትራ ዝተወስደ ስጉምቲ ኮሎኔል ወዲ ሓሊማ ኣብዚ ህዝቢ ሱዳን ኣብ ጽንኩር እዋን ዘለወሉ ኩነት መንግስቲ ኤርትራ ኣብ ጎኒ መራሕቲ ሱዳን ሓይሊ ባሕራ መካናይዝድን ኣጋርን ሰራዊታ ደው ከም ዝብል ንምርኣዩ ክብል ምኽንያት ሃንደበታዊ ምብጽሑ እኳ እንተሓበረ ብዙሓት ተንተንቲ ግን ኤርትራ ከም ኢትዮጵያ ዝኣመሰላ ዘባውያን ሓይልታት ኢደን ከየእትዋ ንምፍርራሕ ዝወሰደቶ ስጉምቲ ይብሉ። ምስኡ ተኣሳሲሩ ጀነራል አልቡርሃን ናይ ኤርትራ ኢሳያስ ናይ ግብፂ አልሲስን ናይ ዩጋንዳ ሙሴቪንን ናብ ሃገሩ ንኽበጽሑ ዘቕረቡ ዕድመ ከም ዘሎ እውን ይፍለጥ። በዚ ድማ አልቡርሃን ቅድሚታ ኣብ ስዊዘርላንድ ክግበር እዩ ዝበሃል ዘተ ዞባዊ ዲፕሎማስያዊ ሓይሉ ኣጠናኺሩ ንምቕራብ ዝፍትን ዘሎ ይመስል። ኩናት ሕድሕድ ሱዳን ክሳብ ሕጂ ልዕሊ 2.1 ሚልዮን ህዝቢ ሃገሩ ገዲፉ ንኽወፅእ ከገድድ እንከሎ ካብዚኣቶም ዝበዝሑ ናብ ጫድ ካልኦት ድማ ናብ ከም ግብፂ፣ ኢትዮጵያ፣ ደቡብ ሱዳንን ማእከላይ ኣፍሪቃ ሪፓብሊክን ከም ዘምርሑ ይግለጽ። 7.7
ሚልዮን ዝኸውን ህዝቢ ኣብ ውሽጢ ሱዳን ክፈናቐል እንከሎ ቁጠባ ሱዳን ንቁልቁል ተነቒቱ ኣብ ዓመት 2023 ጥራይ ብ40 ሚእታዊት ከም ዝነክየ ይንገር። ግጭት ሱዳን ካብ ዩክሬን ክሳብ ሩስያ፣ ካብ ኢማራት ክሳብ ግብፂ፣ ካብ ጫድ ክሳብ ሊብያ ዘለዋ ሃገራት ብኢዳታውነት ዝኽሰሳሉ ደገፍን ምትእታውን ዝተፈላለዩ ወጻእተኛታት ዘይተፈልዮ እውን እዩ። ኣህጉራዊ ማሕበረሰብ ዓለም ንዕርቂ ካብ ምጽዋዕ ሓሊፉ ንተፋለምቲ ወገናት ናብ ዕርቂ ንኽመፁ ከገድድ ኣይተኻእሎን። ኣብ 2023 ብመንጎኝነት ኣሜሪካን ስዑድ ዓረብን ኣብ ጅዳ ዝተጀመረ ዝርርባት ቀለሙ ከይነቐጸ ካብ ዝጠሓስ ስምምዓት ምቁራጽ ተኽሲ ወጻኢ ካልእ ውፅኢት ኣየፍረየን። በዓለይ ኣለኹሉ እናበለ ኢጋዝ ዝጀመሮ መስርሕ ዕርቂ ዝሓሸ ኣንፈታት ክረኣየሉ ጀሚሩ ነይሩ። ብፍላይ ክልቲኦም ጀነራላት ማለት ኣልቡርሃንን ሕመትን ኣብ መወዳእታ 2023 ኣብ መጻኢ ብመንጎኝነት ኢጋድ ብኣካል ተራኺቦም ክዘራረቡ ዝኣተውዎ መብጽዓ ብዙሕ ተስፋ ዝተነብረሉ እዩ ነይሩ። ኢጋድ ኣብ 14 ጥሪ 2024 ናብ ሕመትን ኣልቡርሃንን ንዕለት 18 ጥሪ 2024 ንሱዳን ኣመልኪቱ ኣብ ዝገብሮ ዋዕላ ክሳተፉ ዝለኣኾ ወግዓዊ ዕድመ ብሕመቲ ተቐባልነት ክረክብ እንከሎ ኣልቡርሃን ግን ኢጋድ ንሽፍታ ወግዓዊ ዕድመ ኣቕሪብሉ ብምባል ነቲ ዞባዊ ውድብ ብምጥሓስ ልዕላውነት ሱዳን ከሲሱ ካብ ኣኼባ በኺሩ ጥራይ ዘይኮነ ኣባልነት ሱዳን ኣብቲ ውድብ ከም ዝድስክል እውን ገይሩ። ካብዚ ሓሊፉ ኣልቡርሃን ነቲ ንግጭት ሱዳን ክፈትሕ ብኢጋድ ዝቖመ ጉጅለ ዝመርሕ ንዝነበረ ፕሬዚደንት ኬንያ ዊልያም ሩቶ ዘቕረቦ ካብ ሃገራት ኣፍሪቃ ዝተዋፅአ ዓቃብ ሰላም ሓይሊ ኣብ ሱዳን ክወፍር ዝብል እማመ ብምንጻግ ንዊልያም ሩቶ ምስ ሕመቲ ንግዳዊ ምትእስሳር ኣለዉ ብምባል ወንጀሎ። በዚ ድማ ጉዳይ ሱዳን ብዕርቂ ንምውዳእ ዝተገብረ ናይ ኢጋድ ፈተነታት ኣኽተመ። እንተኾነ ሕጂ እውን ተስፋ ሰላም ገና ሙሉእ ብምሉእ ኣይጸልመተን። ኣሜሪካ ብሰሉስ 23 ሓምለ ኣብ ዘውፅኣቶ መግለጺ ክልቲኦም ሓይልታት ኣብ መላእታ ሃገር ዝትግበር ስምዕ ምቁራጽ ተኽሲ ንምግባርን ሰብኣዊ ሓገዛት ዝኣትወሉ ዕድላት ንምኽፋትን ን15 ነሓሰ 2024 ኣብ ስዊዘርላንድ ተራኺቦም ክዘራረቡ ጻውዒት ኣቕሪባ ዕድመ እውን ልኢኻ። ኣብቲ ተባሂሉ ዘሎ ዘተ ግብፂ፣ ሕቡራት ኢማራት ዓረብ፣ ሕቡራት መንግስታት ኣሜሪካ፣ ኣፍሪቃዊ ሕብረትን ውድብ ሕቡራት ሃገራትን ከም ተዓዘብቲ ክሳተፍዎ እዮም ክበሃል እንከሎ መራሒ ሓይልታት ወሃቢ ደገፍ ዝኾነ ሕመቲ ኣብቲ ዘተ ንምስታፍ ዘለዎ ድልውነት ብረቡዕ 24 ሓምለ ኣረጋጊጹ። ብወገን መንግስቲ ሱዳን ግን ዛጊት ዝተዋህበ መልሲ የለን። ሱዳናውያን ኣብ ታሪኾም ከምዘን ዝሓለፋ 15 ናይ ኩናት ኣወርሕ ገይሮም ተፈቲኖም እዮም ንምባል ኣይከኣልን። ልክዕ ከም ሶማል ውድቕቲ ሃገር ወይ ፌይልድ ስቴት ኮይና ምህላዋ ዝንገረላ ሱዳን ኣብ መንጎ ክልተ ጀነራላታ ዝተጀመረ ግጭት ዓሌታውን ቀቢላዋን መልክዕ ሒዙ ግጭት ብሰላም ክዓርፈሉ ዝኽእል ተኽእሎታት እናጸበበ ይኸይድ ኣሎ። ሓደ ነቲ ካልእ ብወታደራዊ ሓይሊ ከንበርኪ ካብ ዘይክእለሉ ተማጣጣኒ ሓይሊ ሚዛን ስለ ዘለዎም ወታደራዊ ሚዛን ኣብ ቀረባ መጻኢ ክቕየር ይኽእል እዩ ኣብ ዘይበሃለሉ ጽጋበኛታት መራሕቲ ኩናት ናብ ሰላም ክመፁ ዘገድድ ኩነታት ኣብ ዘይተፈጥረሉን እታ ወግዓዊ መንግስታ ኣብ ፖርት ሱዳን ዝሓፀረት ሃገር ናይ ምብትታንን ምፍንጫልን ሓደጋ የንጸላልዋ ኣሎ። መጻእ ሱዳን ምናልባት ነታ ብኽልተ መንግስታት ትመሓደር ሊብያ ክመስል ይኽእል እዩ እውን ይበሃል። ንሱ ኮይኑ ግን ካብ መጻእ ሱዳን ላዕሊ ናይ ሕጂ ህላወት ሃገርን ህዝባን ዝያዳ ይዓዝዝ። ስቅያት ህዝቢ ሱዳንን ዕንወት ሃገረ ሱዳንን ግን ንማሕበረሰብ ዓለም ኣብ ቅድሚ ዓይኖም እናተፈጸመ ዝተሰወሮም ንብዓት ይመስል። ክቡራት ተኸታተልትና ንሎሚ ንብዓት ሱዳንን ሱዳናውያንን ብዝብል ኣርእስቲ ኣዳሊናልኩም ዝነበርና መደብ ነዚ ዝተኸታተልኩሞ እዩ ዝመስል ነይሩ። ዝቕጽል መደባት ኤረና ክትከታተሉ እናዓደምኩ ሰሰናዩ